በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ዝኸበርኩም ህዝበ እግዚአብሔር አቦታት፣ አዴታት፣ አሕዋት ነዚ ቅድስት ቤተ ክርስቲያን እትህቦ አገልግሎት ኣብ ኩሉ ኩርናዓት ዓለም ኮንኩም ግዜኹም እናጠዓዓምኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅድስት ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ብሂወት ንዘለና ከዓ ዘስተውዕል ኣእምሮ ሂቡ መወዳእታና የፀበቐልና ዝኸበርኩም ህዝበ እግዚአብሔር ንዓይ ነዚ ጉባኤ ዝኸውን ህያው ቃሉ ኣብ አንደበተይ ክቐመጥ ብጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘስተውዕል ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ኣብ ዝሓለፈ ካልኣይ ክፋል ከም ፍቓድ እግዚአብሔር ኣብ ስርዓት እግዚአብሔር ምትምያን ስርዓት እግዚአብሔር ኢና ርኢና። ምትምያን ስርዓት እግዚአብሔር ንመጀመርያ ግዜ ኣብ ሰማያት ብሰይጣን ከም ዝተጀመረ ካብ ትንቢታት ነቢ ኢሳያስን ሕዝቅኤልን መበገሲ ብምግባር ካብኡ ጀሚሩ ኣብ ሰባት ከዓ ከተግብሮ ስለ ዝፈተነ ኣብ ኣቦና ኣዳምን ሔዋንን ነቲ እግዚአብሔር ዝሃቦም ስርዓት ገዲፎም ነቲ ሰይጣን ዝሃቦም ስርዓት ብምኽታሎምን ብምትግባሮምን ዝመፀ ከቢድ ሳዕብየን ርኢና። ኣብኡ ስቃይ በለን ብቐፃሊ ብዘይ ዕረፍቲ መራሕቲ ሃይማኖት ብዝመስሉ መራሕቲ ሃገር ብዝመስሉ ብሕቡኡን ብግሁድን ብፍላጥን ብገርህነትን ብብዙሕ መገዲ ቃል እግዚአብሔር ክትምየን ከም ዝተፈተነ ክትምየን ዘይከኣል እኳ እንተኾነ ክትምየን ከም ዝተፈተነ ኣብቲ ጎይታና ኢየሱስ ክርስቶስ ዝመፀሉ እዋን እውን ከይተረፈ ደቀ መዛሙርትኻ ስርዓት ዓበይቲ የፍርሱ ኣለዉ። መምህርኩም ስርዓት ዓበይቲ ሕጊ ሙሴ የፍርስ ኣሎ እናተባህለ በቲ ዓለም ወይ ሰይጣን ተምንይዎ ዝነበረ ስርዓት ብኡኡ ክቕፅል ይፍትኑ ከም ዝነበሩ ጎይታናን መድሓኒናን ኢየሱስ ክርስቶስ ግን እቲ እግዚአብሔር ዝሰርዖ ከምዚ ከም ዝተባህለ ሰሚዕኹም ኣለኹም ካብ መጀመርያ ግን ከምዚ እዩ ኣነ ከዓ ከምዚ ብለኩም እናበለ ነቲ ተተሚኑ እቲ ሕብረተሰብ ክትምየን ተፈቲኑ ዝነበረ ስርዓት ከመይ ገይሩ ከም ዘዕረዮ በድሕሪኡ ንኸይትምየን ከዓ ወይ ኣብ ሂወትና ከይትምየን ንሕና ከይንትምየን ተተምየነ ስርዓት ከይንስዕብ እንታይ ክንገብር ከም ዘለና ብቃል እግዚአብሔር ብዝመሃረና ርኢና ነርና። ሎሚ ከም ፍቓድ እግዚአብሔር እንሪኦ ሳልሳይ ክፋል ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ። ውርደት ውድቀት ሓሳር ጥዑም እኳ እንደዘይኮነ ንስርዓት እግዚአብሔር ንኽንመሃር ናብ እግዚአብሔር ንኽንመለስ ካብ ስርዓት እግዚአብሔር ምርሓቅ ክሳብ ክንደይ ከቢድ ሳዕብየን ከም ዘለዎ ፈሊጥና ናብ ስርዓት እግዚአብሔር ንኽንምለስ ዝሕግዘና ውርደት እኳ እንተኾነ ናብ ሰናይ ዘምፅእ ንስርዓት እግዚአብሔር ዘፍልጥ ናብ ስርዓት እግዚአብሔር ዘጥብቕ ብምዃኑ ልበ ኣምላኽ ዳዊት እንታይ ኢሉ ስርዓታትካ ምእንቲ ክመሃርሲ ውርደተይ ሰናይ ኮነለይ። ስለምንታይ ኣዋሪድካኒ ስለምንታይ ናብዚ ሽግር ዝእቲኻኒ ኣይበለን ልበ ኣምላኽ ዳዊት እንታይ ኢሉ ስርዓታትካ ምእንቲ ክመሃር ውርደተይ ሰናይ ኮነለይ። ስለዚ እቲ ካብ ብልዒ ዘውፅእ ኣምላኽ ካብቲ ንሕና ሕማቕ ዝመስለና ካብቲ ንሕና ውርደት ዝመስለና ነገር ገይሩ እግዚአብሔር ከመይ ገሩ ናብ ክብረት ናብ ሰናይ ነገር ከም ዘሰጋገረና እዩ ቃል እግዚአብሔር ዝምህረና።
حواري قدس باولوس أب إبراهيان أب زصحفو معرف 12 أب 11 بحفشات أب معرف زي قصعات እግዚአብሔር እንታይ ሰዓብየን ከም ዘለዎ ካብ ምሳሌ معرف 3 ምፅኡ ኣብ ጥቕሲ 11 ግን እንታይ ዝብል ቅጽዓት ዘበለስ ንግዚኡ ንጓህ እምበር ንሓጎስ ከም ዝኸውን ኣይመስልን እዩ ንዳሕራዩ ግና ነቶም ዝለመድዎ ናይ ሰላም ፍረ ጽድቂ እዩ ዝፈርየሎም ቅጽዓት ዘበለ ነቶም ዝለመድዎ ናይ ሰላም ፍረ ጽድቂ እዩ ነቶም ዝለመድዎ ነቶም ዝተቀበልዎ ተቀጺዖም ከዓ ካብቲ ቅጽዓቶም ብንስሓ ናብ እግዚአብሔር ዝተመልሱ ስለዚ ኩሉ ቅጽዓት ኣይኮነን ኩሉ ውርደት ኣይኮነን ንበረኸት ዝኸውን እግዚአብሔር እቲ ውርደት እቲ ቅጽዓት ከም ዘኸሎ ከመልሰና ካብ ጥፋት ክሕልወና ብንስሓና ከቅርበና ኢሉ እዩ ዘምጽኦ ስለዚ ኩሎም ኣይኮነን ዝቀበልዎ እንታይ ኢሉ ግን ነቶም ዝለመድዎ ከም ኣቦና ዳዊት ነቲ ቅጽዓት ዝተለማመድዎ ዝተቀበልዎ ግን እንታይ ኢሉ ናይ ዘለዓለም ፍረ ጽድቂ እዩ ዝፈርየሎም ምስኣቶም ይጸምብረና ልበ ኣምላኽ ዳዊት ኣስዒቡ ኣብ መዝሙር ዳዊት 119 ቁጽሪ 67 ከይተዋረድኩ ተጋገኹ ኢሉ ሕጂ ግና ቃልካ ሕልለኹ ከይተዋረድኩ ተጋገኹ ኢሉ ሕጂ ግና ስርዓትካ ይሕሉ ኣለኹ ቅድስቲ ቤተ ክርስቲያን ኣብ ናይ ጸሎተ ሰርክ ኣገልግሎት ኩሉ ግዜ ነዚ ተግባር እዚ ብመዝሙር ክትውድሶ ትነብር ኩሉ ግዜ ኣብ ናይ ሰርክ ጸሎት እንታይ ዝብል ግዜ ፍና ሰርክ ዳዊት ኣመ ውስተ ናህስ ቆመ ሰለስተ ግብራተ ድህረ ፈጸመ ዘመሃርክምዎ ለዳዊት ቅድመ መሃሩን ስላሴ ዳግመ ስብሃት ለክሙ ዳዊት ኣብ ግዜ ምሸት ኣብ ዝባን ናሕሲ ደው ምስ በለ እዚ ደው ዝበለሉ ከዓኒ ሰለስተ በደላት ብምፍጻሙ ኣብ ቅድሜኹም ደው ምስ በለ ምስተነስሐ ሓጢኣቱ ምስተኣመነ ከምቲ ንዳዊት ካብ ሰለስተ ኣበሳታት ዝመሃርክሞ ንዓይ ከኣሎሚ ኣነ ኣበሳያ እሞ ካብቲ ዝፈልጦን ዘይፈልጦን ኣበሳታት መሃሩኒ ንዓኹም ከዓ ምስጋና ይግባእ እዩ በዚያማ ቅድስት ቤተ ክርስቲያን ክትብሎ ከላ ግዜ ፍና ሰርክ ዳዊት ኣመ ውስተ ናይስ ቆመ ሰለስተ ግብራተ ድህረ ፈጸመ ዘመሃርክምዎ ለዳዊት ቅድመ መሃሩን ስላሴ ዳግመ ስብሃት ለክሙ ንዳዊት ካብቲ ሰለስተ ዓበይቲ ርእስቲ ኣጣውዕ ገኒሕኩም ዝመለስኩሞ ምስ ተመልሰ ከዓ ዝተቀበልኩሞ ሕጂ እውን ንዓይ ንሓጥእ ሕጂ እውን ንዓና ንሓጥእ መሃሩና ዝብል ናይ ንስሓ መዝሙር ናይ ንስሓ ጸሎት ኩሉ ግዜ ኣብ ጸሎተ ሰርክ ቅድስት ቤተ ክርስቲያንና ንኩላህና ወኪላ ናብ ኣምላኽ ተቅርቦ ጸሎት እዩ እዚ ሰለስተ ግብራተ ድሕረ ፈጸመ ዝብል እቲ ሰለስተ ዓበይቲ ግብራት ዝፈጸሞ በደላት እንታይ እዩ ኢትዘሙ ቀዳማይ ካልኣይ ኢትሁር ሃበ ብእሲ ተብእሲ ማለት ናብ ሰይቲ ሰብኣይ ኣይትኺድ ሳልሳይ ኢትቅትል ነፍሰይ ነዚአን ኣብ ካልኣይ ሳሙኤል ምዕራፍ 11 ቁጽሪ 1 ክሳብ 17 ንሰለስቲአን ኣብ ሓደ ተግባር ይፈጽምዎን ካልእ ብተወሳኺ ኣብ ቀዳማይ ዜና መዋዕል 21 ቁጽሪ 1 ሰይጣን ድማ ኣብ ልዕሊ እስራኤል ተንስአ እሞ ንዳዊት ንእስራኤል ክቆጽር ኣለዓዓሎ እዚ ሕቡእ ውዲት ሰይጣን ን70,000 ህልቂት መንእሰይ ምኽንያት ዝኾነ ኣብ ውሽጡ ዝተሓበ ዘለዎ ኣብ ክንዲ ኣብ እግዚአብሔር ምውካል ኣብ ቅልጽምካ ኣብ ሰረገላትካት ኣብ ወልታትካን ኣብ ሓይልኻን ምውካል ዘስዓበ ሰራዊቱ ክቆጽር ዝገበሮ ስለምንታዮም ነገስታት ዝፈርሑን ዘለዉ ኢሉ ኣብ ቅልጽሙ ክውከል ካብ ትውክልቲ እግዚአብሔር ዘርሕቕ ረቂቕ ሜላ ሰይጣን ይነይሩ ስለዚ ልበ ኣምላኽ ዳዊት ኣብ ምዕራፍ 119 ጥራይ ልዕሊ 22 ግዜ ስርዓታትካ እናበለ ጠቂስዎ ኣሎ
ምክንያቱ ካብ ስርዓት እግዚአብሔር ምስ ወፃዩ አንጻር ህይወቱ አንጻር ደቁ አንጻር ክብሩ ብቐንዱ ከዓ አንጻር ስርዓት እግዚአብሔር ደው ዝበለ እዩ ስለዚ አቦታትና አሰሮም ይጥለል እንታይ ኢሎም ዝወዓለ ይንገርካ ዝሰሓተ ይምከርካ ዝወዓለ ይንገርካ ምክንያቱ አኡ ዘይወዓሉ ይብሉ ነይሮም ከምኡ ክብሉ ሰሚዐ ዝብልን ብዓይነይ ርኤ ብእዝነይ ሰሚዐ አኡ ነይረ ዝብል ምስክርነትን ሓደ ኣይኮኑን ስለዚ ክሳብ ክንደዮ ናይ ሓቂ ርጉፅነት ዝደልዩ ነይሮም አቦታትና ዝወዓለ ይንገርካ ዝሰሓተ ይምከርካ ስለዚ خايو نزي سرعتات كام انت خمهار وردتي سنا يكونلي دلوني زاهي ممكنني كما ايمر كونانيك يهي سن هقا افوك اندابلت قدس بتخريستيان وترو اب سبحات نغون تزموراي اب كلاي ساميل معرف 10 تخلت قصرت الشعات سلمنتا ايغا نتخاب እግዚአብሔር كفو كوينو ترايخ تغبرسي قالو زنعاكا نوريا حيتاوي بسيف قتلكاس نسبيتو سبيت ختكون وسدكايا نعغنا بسيف دق امون قتلكايو እግዚአብሔር ነቲ بسور ዝተሰርሐ አበሳ ነገልጋልዩ ነብይ ናታን ሊኢኹ ነብይ ናታን ብጥበብን ብምስተውዓልን ብምሳሌን ገይሩ ንዳዊት ነቲ ዝገበሮ ነገር مسفلتو سرعات እግዚአብሔር ንخمهار ይለሚኑ ልብ አምላኽ ዳዊት እቲ መጀመርያ ዝገበሮ ስርዓት እግዚአብሔር ንኸህሉ ባህጊ ገይሩ ይል ምክንያቱ ስርዓት እግዚአብሔር እንደሐለወ ሆሎ ዝነበሮ ክብርን ዝነበሮ ሞገስን ዝነበሮ ጸጋን ዝነበሮ ኃይልን ካብ ስርዓት እግዚአብሔር ምስ ወደቀ ዝመጾ ክብርን ዝወረዶ ድኻምን ውርደትን እና መዛዘነ እንታይ ገይሩ ስርዓት እግዚአብሔር ንኸህሉ ባህጊ ገይሩ ኣብ ቁጥር 5 ንድሕሪ ሕጂ ዝመጹ ኩሎም ምዕራፍ እንድሕር ዘይተቀይሰ ኣብ መዝሙር ዳዊት 119 ኢና ዘለና ማለት እዩ ካብዚ ምዕራፍ ዝኽጠቅስ ከለኹ ጥራይ ቁጥር ክጠቅስ እየ ማለት እዩ ኣብ ቁጥር 5 ኣየ ስርዓታትካ ክሕሉስ መገደይ እንደዝቐንዕ ስርዓታትካ ክሕሉ መገደይ እንደዝቐንዕ ምክንያቱ ሰብ ባዕሉ ስጉምቱ ከቕንዕ ስለ ዘይክእል ናብ ኣምላኽ ግን እንታይ ይብላሎ ስርዓታት ክሕሉስ መገደይ እንደዝቐንዕ እዚ ባህጊ እዚ ኣብ መዝሙር ዳዊት 40 ቁፅሪ 7-8 ሽዑ ኣነ እኔኹ መጻእኹ ኣብቲ ጥቕሉል መጽሓፍ ስለይ ተጻሒፉሎ ኣምላኸየ ፍቓድካ ንምግባር ባህግሎኒ ሕግኻውን ኣብ ውሽጢ ልበይ ይበልኩ ፍቓድካ ንምግባር ባህግለኒ ስርዓታትካ ክሕሉ ባህግለኒ እሞ ኣየ ኣምላኸየ መገደይ እንደዝቐንዕ እናበለ ባህጊ ገይሩ ኣብ ውሽጡ ንስርዓት እግዚአብሔር በውሽጡ ብሂግዎ ስለዚ ብውሽጡ ምስ ባሃጎ እንታይ ገይሩ ስርዓት እግዚአብሔር ንኽመሃር ለሚኑ እግዚአብሔር ስርዓቱ ንኽምህሮ ናብ እግዚአብሔር ለሚኑ ኣብ ቁፅሪ 12 ወእግዚአብሔር ንስኻ ብሩኽ ኢኻ እሞ እንታይ ስርዓታትካ መሃረኒ ባህሪ ኣምላኽ እንታይ ምዃኑ ኣምላኽ እንታይ ምዃኑ ባህሪው ኣምላኽ ብሩኽ ምዃኑ በባህሪው እግዚአብሔር ነቶም ስርዓታቱ ዝሕሉ ከዓ ብጸጋ ዝባርኽ ኣምላኽ ምዃኑ ስለዚ ስርዓታትካ መሃረኒ ኣብ ቁፅሪ 68 ንስኻ ሰናይ ኢኻ እሞ ሰናይ ትገብር ኣለኻ ስርዓታትካ መሃረኒ ስለዚ ንስኻ ብሩኽ ኢኻ ንስኻ ሰናይ ኢኻ ኢሉ ባህሪ ኣምላኽ መሰለለዩ ነቲ ስርዓት እግዚአብሔር ጥዑም ምዃኑ ክቡር ምዃኑ ካብቲ ሰናይ ካብቲ ብሩኽ ዝመፀ ስርዓት ምዃኑ ኣሚኑ ነዚ እግዚአብሔር ንኽምህሮ ናብ እግዚአብሔር ይምሕፀን ነበረ እዩ ኣብ ቁፅሪ 64 ጎይታየ ምድሪ ብጸጋኻ መሊኣ ኣላ ስርዓታትካ መሃረኒ ኩላ ምድሪ ብምንታይ መሊኣ ኣላ ብጸጋኻ መሊኣ ኣላ እዚ ጸጋ እዚ ከዓ ስርዓት ኣምላኽ እዩ ኩሎም ስነ ፍጥረታት በቲ እግዚአብሔር ሰርዓሎም ስርዓት ብዘይ ምግጫው ብዘይ ምፍላስ ብዘይ ምድንጓይ ብዘይ ምቕልጣፍ ክኸዱ ኣብ ዝሓለፈ ግዜና ብዛዕባ እንስሳታትን ከዋኽብትን ኣራዊትን ሰብን ከመይ ገሩ እግዚአብሔር ስርዓት ከም ዝሰርዓሎም ርኢናዮ ነይራ ስለዚ ጎይታየ ምድሪ ብጸጋኻ መሊኣ ኣላ ስርዓታትካ መሃረኒ እቲ ኣነ ዝደልዮ ዘለኹ ስርዓት
أنا ترى زي كونه كل سنة فترة نسسان أراويتن أعوافن أتكلتن كلهم إتهم نسخاز فتر كايوم بتنسخاز مدب كالوم سرعات يملالسو بمهلاوم سرعات كا نوع بمخانو انتايلو سرعاتات كا مهارني مخنياتو مدري بسقاها ملي ألامو وغزابير سرعاتات كا مهارني أب قطري 235 قص كان باريا خبرهالو سرعاتات كا مهارني قص كابرهالو خبل كله تقبلني نسحاي تقبل مملاسي تقبل بحقي مملاسي انت تقبل كون كا انت يغبرن سرعاتات كا مهارني كم تتمال سرعاتات كا بمفراس نفسي زبدلكو سرايز غدا اخو نعخا زحزنكو نخالوت زغدا اخو كم خال اي نجر كم ودقت كي غاطمن منتي انتايلو سرعاتات كا مهارني اب قطري 245 بملؤ لبي مهلل الله واغزابير ملسلي سرعاتات كا اخ حلي ابن السحاب زنبرول غزي كمهلل كله بملؤ لبو بزي ترتر بزي ولول اب سرعات اغزابير توكيلو يصلس لزنبره انتايلو ملسلي مسملس كالي كانتاي كغبري سرعاتات كا حلي اب قطري 26 مجدها ازنتهو نسخاون ملس كالي كبرين زغرسم يكون مجدي ازنتهو مجدي تمالي ابندا اوريو زابسكو ابسا ابيت سابا زابسكو ابسا نعها قديفه اب قلصمي اب سراويتي توكيله اب حزبي 70 مقذفت مخنيات انقز خونكو نزي كل نجر انتي غبركلكا ازنتخلكا يل مجدي ازنتخو مالت كمز غير خمس سريحه إلو موراي زي كونه مجدي ازنتخو خبل كله اتزخدكو نسخا زي تخبروا الحساب بنسحاب بتخكل نابخا اقريبيه بفصوم لبي نابخا اقريبيه مجدي ازنتخو سلازي كم فقاد እግዚአብሔር ስለዚህ ስተነስህ እንታ አይዝብል ዘሎ ንስኻውን መለስ ካለይ ንስኻውን መለስ ካለይ ኩሉ ውድቀተይ ምስ ነገርካ ኩሉ ውርደተይ ምስተአመንኮ ንስኻውን መለስ ካለይ ስርዓታት ካ መሃረን ስለዚህ መሊስ ካለይኻ ነዝመጽግ እንታይ ግበር ስርዓታት ካ መሃረን ስለዚህ እንታይ ሊ ይመልስሉ እግዚአብሔር በቃል እግዚአብሔር ሪይና أبكال سامويل معرف 10 توكل تقصر 10 شعو داويت نناتان نإجزابير بدلكو بلو ناتان دما نداويت إجزابير كأبدل كأرحيق الكايو آيت موتني خابلو مبعاسيي نجير كاني بخمي كم دعرق كان نهاب إجزابير عمل كتليلو سلزحاتته ناتان نأملاخ سب ناب إجزابير مسحاتته داويت اي موتني بسغاغن كقصاعيلو شع داويت نناتان نإجزابير بدلكو بلو ناتان دما نداويت إجزابير كأبدل كأرحيق الكايو ايت موتني خابلو نسخاون ملس كالليل مقد يازنتهو نسخاون ملس كالليل كم زغيبو إجزابير ملشلو كالاي اب قداماي زينا موائل معراف 21 قصر 26 داويت دما ابون اغزابير مسو اندغه زحرر مسواتن مسمغانن كاعرغه ناب اغزابير دما تمهلله نسخا بحوي ابلعلت مسو محرار كاب سماي ملاش هابو اغزابير دما نتمل اخ تزاربو نسخا اسيفو ناب سغبو ملساي كبر مسغانا نعيخون بحوي ابتلعل مسو محرار كاب سماي ملاش هابو سلنزي مجد يازنتهو نسخاون ملس كالي وإجزابير سرعاتات كامهارني إجزابير دمانت ملاخ تزاربو نسخا سيفو نابسا قبو ملساي سيف إساد زحازة ملاخ أبقى حسم زي أكل لعلي 7 من إساي مستغزفة لبا أملاخ داويد إذا نباقي عنتاي قبرا أبسا أباي نابيتها بويني زلمو نسيفكا ناباي نابيت ابوين ملسو نزي بدلو سبات اي تقذف الو اب قدميون مقذفتي دلو كاينو مسقربه
እግዚአብሔር بخمز مليسلو كدغماي قداماي زينا موال معرف 21 قصر 26 داويت دما ابون እግዚአብሔር مسوء ندغه زحرر مسوات مسغانان كا عرغه ناب እግዚአብሔር دما تمهلله نسو خا بحوي اب لعلت مسوء محرار كاب سماي ملاش هابو እግዚአብሔር دما نت ملأخ تزاربو نسو خا اسيفو ناب سغبو ملساي كبري نزخر سمي يخون سرعتات كام انت خيمهار وردتي سناي كونلي يلوز صليو داويد لومي نعنان تايو لومي ازر استزي بخميو اب هيوتنا نريوي حواري قدس يعقوب اب معرف 3 ملختو قطري 10 15 16 اب تقن ان شاران زلوو ابو مفراس سرعاتن كله اكو يغبرنا اللمو اذا طبب زيا مدراويتن سغاويتن سيطاناويتن ينبر كابلا على تورد ايكونتن اب سرعات እግዚአብሔር ሰማያውን ምድራውን ጥበብ ዓለማዊ ጥበብ ንምፍራስ ስርዓት እግዚአብሔር ሰማያዊ ጥበብ ከአን ምሕላውስ ንምዕቃብ ስርዓት እግዚአብሔር መሰረታዊ ነገር ስለዝኾነ ልበ አምላኽ ዳዊት እንታይ ብላ ይቅደታ حواري ያዕቆብ እንታይ ኢሉ ኣብቲ ቅንእን ሻራን ዘለዎ ኣብኡ ምፍራስ ስርዓት ኣሎይ ቀንዲ ንስርዓት እግዚአብሔር ንምፍራስ ቀንዲ ጠንቂ ዝኾኑ ቅንእን ሻራን እዮም ቅንእን ሻራን ሰይጣን ምስ ወደቀ አዳምን ሔዋንን ግን ብኽብሪ ኣብ ገነት ክመላለሱ ምስ ረኣየ በኣቶም ቀኒኡ ቦት ዝወደቕዎ ቅንኣት ከውድቆም ሓሊኒ ስለዚህ ኣብትቅን እንሻራን ዘለዎ ኣብኡ ምፍራስ ስርዓትን ኩሉ እኩይ ግብርን ኣለሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እምበር ካብ ላዕሊ ትወርድ ኣይኮነን ስለዚህ ልበ ኣምላኽ ዳዊት ከመይ ገይሩ ካብ ስርዓት ኣምላኽ ከም ዝወደቀ ካብ ስርዓት ኣምላኽ ምስ ወደቀ ከመይ ኢሉ ከም ዝተዋረደ ነቲ ዝተዋረዶ ውርደት ንኽብሪ ተጠቂሙ ከመይ ገይሩ ናብ ስርዓት እግዚአብሔር ከም ዝተመልሰ إذا أبنت كهاننا كريوس أنا هناي عند أرستنا نايلومجن سرعة إذا نخفرس عند تنكز خانو إن شاران يوم زخبركم حزب إذا كابزون كلته حمام ناي نفسي أنكتات ناي سلامن ناي عنوتن ناي هوكتن ناي مفللاين ناي نورز خانو نزون كلته زياتهم أبز وانزي جنينو من نجيسو من زنابرو أمو كم حاتياتن كم بدلن كأزي كسرو أبتقن إن شاران زلوا أو مفراس سرعاتن كل أكوي جبرنا لهمو ذات ببزئة مدراويتن سيداويتن أمبر قبل على التورد يكونت سلازي لومي لنفسنا كابزن كلت حمامات نفسي كاب كن إن كاب شاران ناس أموهانا خنا الرجاجس بزقن إن شاران تبكيلنا نتلنا كميجرنا كما بنا داويد مجديا زنتهو نسخاون ملس كالي سرعتات كامهارن خمس بالو ازياتن طبيقنا نتلوها اللومي مجدنا بكلمة أملاخ كنزنتو كم تنلب أملاخ زملسلو أبتقن إن شاران زلو أبو مفراس سرعات هالوي سبات سرعاتك زابير نافلوتو حقك زابير نافلوتو سلازي ملسلهم أبتي شارع مسؤوم سلازي آتها أبتي نوري مسؤوم سلازي آتها إذا عدر رعخمس عند مخنيات إن شاراني زابير زستوعلو أمرها بنا أصعبها بلوها وريايكوب أبزي معرف زي مالتها معرف سلسة قصر عسري شوعتين تايلو أتانا إلى على أباب قنا قدم نصهتي دحارون سلاماوي لأمتي سمع محراتن صدقن فرنز ملأت بزي زريتن بزي قبزنان يعني بزي زريتن بزي قبزنان انبقار سرعات እግዚአብሔር نزي مسرت زي هيوت سخوني اب سرعات እግዚአብሔር انتلينا እዚ ፍረድ ጽድቅ እዚ አውሽጨናሉ እዚ ፍረድ ጽድቅ እዚ አውሽጨና እንተሊኻ بسرعات እግዚአብሔር ንመላለሳን ለና ማለት ስለዚህ ከምቲ ሁሉ ግዜ ንብሎ እዚ አገልግሎት እዚ سبكت أيقونن تمهرت أيقونن إذا أقل قلوت زي ننفسنا أبقال إذا يأتينا
እንዕቀናሉ ንቃል እግዚአብሔር ኣብ ነፍስና ኣምፂና እንሪአሉ ኣገልግሎት እዩ ስለዚ ሻራን ቅንእን እንተደኣሊ ኣብኡ ምፍራስ ይሕግለ ኣብ ሻራ ዘሎ ሰብ ኣብ ቅንኣት ዘሎ ሰብ ፈፂሙ ስርዓት እግዚአብሔር ክሕልልካ ኣይሕሰብን ምክንያቱ ቅንእን ሻራን ይዕንቶ ዒርወሎ ዕንዲ ልቡኑ ደፊንወሎ ማለት ስለዚ ሎሚ ንዓና ንዓይን ንዓኹምን ካብ ቅንእን ሻራን ካብዘን ኩናት ሰይጣን ዝኾና ረቂብ እዚ ቅንእን ሻራን ሰይጣን ከእትው ከሎ ናይ ሃይማኖት ተጣባqa ኣምሲሉ ናይ ሓቂ ተጣባqa ኣምሲሉ ናይ ወገን ተጣባqa ኣምሲሉ ናይ ሃገር ተጣባqa ኣምሲሉ ብዝተፈላለየ ሜላታት ስለ ዘምፆ ቅንእን ሻራን ኣብ ዘለዎ ኣብኡ ምፍራስ ስርዓትን ኩሉ እክ ይግብርና ኣሎሞ እዛ ጥበብ እዚኣ ምድራዊትን ስጋዊትን ሰይጣናዊትን እምበር ካብ ላዕሊ ትወርድ ኣይኮነትን ስለዚ ንናይ ጥበብ ይኽንሕዝ ዝደሊ ዘሎ ደኣ ተዳኢልና እታ ናይ ላዕሊ ጥበብ ገና ቅድም ንጽህቲ ድሓር ሰላማዊ ወንጽ ዘይብላ ልእምቲ ሰማዕ ምሕረትን ጽቡቕ ፍረ ዝመልአትን ብዘይ ዝርየትን ብዘይ ግብዝናን ያህል ኣብ መጨረሻ ቁጥሪ 18 ነቶም ሰላም ዝገብሩን እቲ ፍረ ጽድቂ ብሰላም ይዝርኦም እዩ ክብሪ ንዝኽሪ ስሙ ይኹን ሐዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ቁጥሪ 10 13 15 ከምዚ ሰናይ እናገበርኩም ዕሽነት ከም ዘይፈልጡ ሰባት ክትዓብሱ ፍቃድ ኣምላኽ እዩ እሞ ነቶም ከም ኣብ ልዕሊ ኩሉ ዘሎ ንጉስ ወይስ ነቶም ገበርቲ እከይ ክቐፅዑ ንገበርቲ ሰናይ ክንእዱ ካብኡ ተላኣኹ መኳንንቲ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ እዩ ክብሪ ምስጋና ንዑ ይኹን ሎሚ بأمنت ناچدرنا بأمنت ناتمكحنا سرعات جن ترجم كم زي بقولوا سرعات جن كم زي تأكم سب بزدليو سب بزمسلو سب بزبهاجوك خير كم زلوا إن مهرن إن التبابعن وحدات يكونني إجزاء جن ناي سرعات أملاهي نأمنت كونه نأملوه كونه نسنا فترات كونه نخلو هلاوية بسرعاتيو مديبوي سلازي عشرنات توم زي فولتو سبات كتعابسو فقاد أملاغي انتاي ناقبركم سناي ناقبركم سناي ناقبركم عشرنات توم زي فولتو سبات كتعابسو فقاد أملاغي سلازي حزب اكزابير نزد دلوات دينا إذا خمز قبعنا ننبسنا نذكر دينا سناي ناقبركم عشرنات توم زي فولتو سبات كتعابسو فقاد أملاغي سلازن تايلو سلا እግዚአብሔር ይልኩም ንስርዓት ሰብ ዘበለ ተገዝኡ ብንጹር ያቀሚጥ ወዘለ ሐዋርያ ጴጥሮስ ነቶም ንገበርት እከይ ክቀጽዑ ንገበርት ሰናይ ክንእዱ ካብኡ ተላኣኹ መኳንንቲ ንመን ንገበርት እከይ ክቀጽዑ ንገበርት ሰናይ ክንእዱ ካብኡ ተላኣኹ መኳንንቲ ስለ እግዚአብሔር ይልኩም ንስርዓት ሰብ ዘበለ ስለ ፍርሒ ይኮነን ስለ ጠቕሚ ኣይኮነን ስለ ስልጣን ኣይኮነን ስለ ረብሓ ኣይኮነን ስለ ሻራ ኣይኮነን ስለ እግዚአብሔር ንኽብሪ እግዚአብሔር ኢልኩም ንስርዓት ሰብ ዘበለ ተገዝኡ ከመይ ሰናይ እናገበርኩም ዕሽነት ቶም ዘይፈልጡ ሰባት ክትዓብሱ ፍቃድ ኣምላኽ እዩ እምበኣረይ ክርስቲያናዊ መፀዋዕታና ኣብ ስርዓት እግዚአብሔር መልእኽቲ እግዚአብሔር እዚ ሰናይ እናገበርኩም ዕሽነት ቶም ዘይፈልጡ ሰባት ክትዓብሱ ፍቃድ ኣምላኽ እዩ እዚ ስርዓት ኣምላኽ እዚ ፍቃድ ኣምላኽ ስለዚ ኾነ ኸ እንታይ ግበሩ ስለ እግዚአብሔር ኢልኩም ንስርዓት ሰብ ዘበለ ተገዝኡ እዩ ምክንያቱ ቃል እግዚአብሔር ኣብ ማቴዎስ ምዕራፍ 5 13 ክሳብ 16 ዘሎ እንታይ ኢሉ ኣሎ ንስኻትኩም ጨው ምድሪ ኢኹም ንስኻትኩም ብርሃን ዓለም ኢኹም ስለዚ ንስኻትኩም ጨው ምድሪ ኢኹም ምስ በለ እትዝግባአና እንተ ዳገርና ብስርዓት እግዚአብሔር ተተማላለሽና ህዝብና ብስርዓት እግዚአብሔር ክንመላለስ እንተ ዳገርና እቲ ዘለና ክብሪ ምስ ገለጸ ጨው መቐረቱ እንደዘይሃበ ንምንታይ ይጠቅም ይድርበ ይርገጽ ካይሉ ካብዚ ከምዚ ሰውረና ኣስዒቡ ንስኻትኩም ብርሃን ዓለም ኢኹም ምስ በለ
ነቲ ጽቡቕ ግብርኹም ሪኦም ነቲ ኣብ ሰማያት ዝነብር ኣቦኹም ምእንቲ ኸመስግንዎ ብርሃንኩም ኣብ ቅድሚ ሰብ ይብራህ። እዚ እዩ ስርዓት እግዚኣብሔር። ሰናይ እናገበርኩም ዕሽነት ቶም ዘይፈልጡ ሰባት ክትዓብሱ እዩ። እዚ ፍቓድ ኣምላኽ እዩ። ነዚ ኣብነት ዝኾነና ኣብ ዘፍጥረት 39 ካብ 1 ክሳብ 12 ዘሎ ህይወት ናይ ኣቦና ዮሴፍ እዩ። ዮሴፍ ኣብ ቤት ፈርዖን ብፍርሃት እግዚኣብሔር ብስርዓት እግዚኣብሔር እናተመላለሰ ካብ ሕጊ እግዚኣብሔር ከይወፀ ዕሽነት ቶም ዘይፈልጡ ሰባት ዝዓብስ ዝነበረ ዓብይ ናይ ኣምላኽ ሰብ እዩ። ዮሴፍ ከዓ ዕዩኡ ዝቐንዓሉ ሰብኣይ ነበረ። እግዚኣብሔር ከዓ ምስኡ ነበረ። ጎይትኡ ከዓ እግዚኣብሔር ምስኡ ከም ዘሎ ይፈልጥ ነበረ። ስለዚ ከዓ ዕሽነት ቶም ዘይፈልጡ ሰባት ንኣምላኽ ዘይፈልጡ ሰባት እንታይ እናገበርኩም ሰናይ እናገበርኩም ዕሽነት ናይቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ። ስለዚ ገና ንኣምላኽ ከይፈለጦ ከሎ እዩ ጲጢፋር ኣብ ህይወት ዮሴፍ ብቕንዕና ከገልግል፣ ብትግሃት ከገልግል፣ ብፅፈት ከገልግል፣ ብዘይ መንቀብ ብዘይ ተጉላባ ከገልግል ምስ ረኣዮ ጎይትኡ ከዓ ኣምላኹ ምስኡ ከም ዘሎ ኣርጊፁ ፈለጠ። ንኩሉ ሓላፍነቱ ከዓ ንዮሴፍ ሃቦ። ሰናይ እናገበርኩም ዕሽነት ቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ። ሎሚ ኣብ ማስ ሚድያ ወፂና ክንፃረፍ ኣብ ማስ ሜድያ ወፂና ንሕና ቁኑዓት ካልኦት ግን ጉጉያት ምዃኖም ክንገልጽ ሎሚ ኣብ ማስ ሚድያ ወፂና ቃልና ከነስምዕ ቅንዕናና ክንገልጽ እሱ ኣይኮነን መልእኽቲ እግዚኣብሔር። መልእኽቲ እግዚኣብሔር ብንጹር ነግረና ከም ዘሎ ሰናይ እናገበርኩም ዕሽነት ቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ። ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዙ እዩ። ንመን ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ ዝተለኣኹ እዩ። ስለዚ ንኩሉ ነቲ ስርዓት እግዚኣብሔር ነቲ ስርዓት ሰብ በከም ፍቓድ እግዚኣብሔር ይእዘዝኒ ካብ ፍቓድ እግዚኣብሔር ዝወፅ ንቅድስንኡ ዝትንክፍ ሕቶ ምስ መፀ ግን እምቢ ኢሉ እምቢ ንሓጢኣት እምቢ ንዝሙት እምቢ ንርክሰት እምቢ ንፍቓድ ሰይቲ ጲጢፋር እዩ። ከእዊአ ኢላ ክትጭደረሉ ከላውን ብዘየገድስ እዩ። ስለዚ ስለ እግዚኣብሔር ኢልኩም ንስርዓት ሰብ ዘበለ ተገዝኡ። ምክንያቱ ሰናይ እናገበርኩም ዕሽነት ቶም ዘይፈልጡ ሰባት ክትዓብሱ እዚ ፍቓድ ኣምላኽ እዩ። ካልኣይ ንሪኦ ህይወት ናይ ነቢይ ዳንኤል ኣብ ምዕራፍ 6 ትንቢት ዳንኤል ቁፅሪ 4 እንታይ ዝብል ብምልኦም ናይ ባቢሎንን ፋርስን ሰበስልጣን እንከን ከረኽብሉ ኣብ ስርሑ ጉድለት ከረኽብሉ እሞ በቲ ዝረኸብዎ ጉድለት ካብ ሓላፍነቱ ከኣልይዎ ካብ ስልጣኑ ከኣልይዎ ኣብ ልዕሊ ንጉስ ቀሪቦም ከዓ እዚ ጉድለት ኣለዎ ኢሎም ከጥቅዕዎ ኣብ ዝፍትኑ ዝነበሩ ኣብቲ ዝነበሮ መሪሕነት ግን ዋላ ሓንቲ ጉድለት ዋላ ሓንቲ እንከን እውን ኣይረኸቡሉን። ክብሪ ምስጋና ንዑ ይኹን እዩ። ስለዚ ሰናይ እናገበርኩም ዕሽነት ቶም ዘይፈልጡ ሰባት ክትዓብሱ ፍቓድ ኣምላኽ እዩ። ዕሽነት ቶም ዘይፈልጡ ሰባት ክትዓብሱ ማለት እንታይ ማለት እዩ? ስለዚ ሃዋርያ ቅዱስ ጳውሎስ ንጢሞቴዎስ ነቲ ናይ እምነት ወዱ ሽዑ ኣብቲ ግዜቲ ሎሚ ከዓ ንዓይን ንዓኹምን ንዓይን ንዓኻትክንን ንዓይን ንዓኻን ንዓይን ንዓኽን እንታይ ይብል ኣሎ? እዛ ኣዘዝን መሃርን እዩ። ቀዳማይ ጢሞቴዎስ ምዕራፍ 4 ቁፅሪ 11 ክሳብ 16 ዘሎ እዛ ኣዘዝን መሃርን ነቶም ኣመንቲ ኢሉ ነቶም ኣመንቲ ብእምነት ብኻይዳ ብንጽህና ብቕንዕና ኣርኣያ ኩኖም እምበር ነታ ንእስነትካ ሓደ እኳ ይንዓቃ እዩ። ኣነ ካብዚ ክሳብ ዝመፅእ ኣብ ምንባብን ምምሃርን ምምዓድን ተፀመድ እዩ። ንርእስኻን ንትምህርትኻን ተጠንቀቕ። እዚ እንተጌርካስ ነቶም ንነፍስኻን ነቶም ዝሰምዑኻን ከተድሕን ኢኻ እዩ። ኣብ ስርዓት እግዚኣብሔር ተተመላለሽና ኣብ ስርዓት እግዚኣብሔር ተጸኒዕና ስለ ህይወትናን ስለ ትምህርትናን ስለ እምነትናን ክንጥንቀቕ ኢና። ስለ ትምህርትናን ስለ እምነትናን ስለ ህይወትናን ስለ መጻኢ
فتحنان انت تتنقعناها نرئسنان نتوم السمعنان كندحنينا سلازي اتي هواري قدس باولوس نتيميتيوس ودو نتنا امنت ودو زبولو قال لومي نعنا يبهللنا لومي نعنا خبهللنا خلو انتاي ازي عززن مهارني ازي انتاي قبر عززن مهارن ننسنتك حدكوا عين عقاي سلازي ننسنتك هذا تنكف نملغتك هذا تنكف نهوتك هذا تنكف قال نجر كي تجبر سرعات እግዚአብሔር كي تفرس انتاي قبر تتنققي سلازي نتوم حزبها انتايلو نتوم حزب بمنتاي رايخنم بقال بخايدا بامنت بنصحنا بزي كله ارآياخنم كمزلكا مهاروم ايكونن زبلا زلو انتاي بقبر مهاروم بنابرا مهاروم سلازي ازخ تجبر تخنكا قايلو انا حساب زمص أمن بابن ممعادن ممهارن تسامدي إذن تغيركا نرئسخان نتوم السمعخان كتدحني خاي سلقالاتو እግዚአብሔር ዝተመስገነ ይኹን ህዝበ እግዚአብሔር እስከ ህድ ኢልና ንርአዮ ሎሚ ብስርዓት እግዚአብሔር ዲና ንመላለስ ዘለና ወይ ህሊናና ብዘዳለዎ ስርዓት ብስርዓት እግዚአብሔር ዲና ንመላለስ ዘለና ወይ ብስርዓት ካልእ ምክንያቱ ብዙሓት ናይ እምነት ሰባት ብዙሓት ናይቲ ቃል አገልገልቲ ኢና ንብሎ ስርዓት አይጠቅምኒ ስርዓት አይደልኒ በቃ እምነት እንተ አሚንካ እምነት እኹልዩ ስርዓት አይጽድቅኒ እናበሉ እቲ ስርዓት እግዚአብሔር መገዲ ስርዓት እግዚአብሔር ጸቢብዎም በተሕሊኖኦም በተ ፍቃድ ስግኦም ዝደልዩ ክኸዱ ስለዝደልዩ ንስርዓት እግዚአብሔር ከቃልሉ ኣብ መድረኽ ከይተረፈ ይስማዕ መጀመሪያ ስርዓት እግዚአብሔርን እቲ ተተምየነ ስርዓት ሰብን እንታይ ምዃኑ ፈሊጥና ክንሪኦ ስለዚህ ጎይታና ኢየሱስ ክርስቶስ ዝቃወም ዝነበረ ነቲ ንስርዓት እግዚአብሔር ዘወግድ ሰባት ዝተተምየነ ስርዓት ኣብቲ እምነት ይኹን ኣብቲ ሕብረተሰብ የእትዮም ስለዝነበሩ ነቲ ስርዓት ዝኻ ስርዓት እግዚአብሔር ኢሎም ይገልጽዎ ስለዝነበሩ ስርዓት እግዚአብሔር ኢሎም የመኽኒሉ ስለዝነበሩ ነብዚ ክፈሊ ብዛዕባ ስርዓት ብዙሕ ብንጹር ብዘየማት ነገር ገሊጹልና ስርዓት እግዚአብሔር ግን ዘይልወጥ ስርዓት እግዚአብሔር ግን ካብ ዘለዓለም ንዘለዓለም ዘይልወጥ ስርዓት እግዚአብሔር ኣብ ተፈጥሮ ስርዓት እግዚአብሔር ኣብ ሓድነቱን ሰለስትነቱን ስርዓት እግዚአብሔር ኣብ ተሰጋውነት ስርዓት እግዚአብሔር ኣብ እንስሳታትን ኣብ አራዊትን ኣብ አትክልትን ኣብ ኩሉ ስነ ፍጥረት ዘይልወጥ ስርዓት ምዃኑ ግን ክንፈልጥን ከነፍልጥን ፍቃድ እግዚአብሔር ስለዚ ከም ክርስቲያን ከም ሰዓብቲ ክርስቶስ ከም ተጸበይቲ ተስፋ መንግስተ ሰማያት ሰናይና ገበርኩም ዕሽነቶም ዘይፈልጡ ሰባት ክትዓብሱ ፍቃድ አምላኽ ይሞ ነቲ ከም ኣብ ላዕሊ ኩሉ ዘሎ ንጉስ ወይስ ነቶም ንገበርቲ እከይ ክቐጽዑ ንገበርቲ ሰናይ ክንእዱ ካብኡ ዝተለኣኹ መኳንንቲ ስለ እግዚአብሔር ኢልኩም ንስርዓት ሰብ ዘበለ ተገዝኡ ስለዚ ሎሚ ርእስና ኣብ ስርዓት እግዚአብሔር ከነድንን ሎሚ ክሳድና ንስርዓት እግዚአብሔር ከነድንን ሎሚ ሕሊናና ንስርዓት እግዚአብሔር ከነድንን ሎሚ ኩሉ አገልግሎትና ንዓና ብዝመስለና ንዓና ብዝባሃግናዮ ብዝጥዕመና ዘይኮነስ ኩሉ አገልግሎትና ኩሉ ህይወትና ምጽአና ምእታውና ምፋርና مملاسنا مدقاسنا متسانا بسرعات እግዚአብሔር ዝተማእዘነ بسرعات እግዚአብሔር ዝተለከዐ ዝተመጠነ ክኸውን ናይ እግዚአብሔር ቅዱስ ፈቃድ ይኹነልና ጽኒልኩም ስለሰማዕኹምኒ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ነቲ ዓበምልኾን ኣብ ናብራን በተሚዩን ከም ስርዓት እግዚአብሔር ከም ቅቡል ከም ባህሊ ከም እምነት ኮይኑ ዝኸይድ ዘሎ مسرعات እግዚአብሔር ዝጻረር ዘበለ ኩሉ አስተውዒልና ብጸጋ እግዚአብሔር ከነወግዶ ኣብ ኩሉ ህይወትና ብስርዓት እግዚአብሔር ክንመላለስ ቅዱስ ፈቃድ ይኹነልና ጸጋ ጌታናን መድኃኒትናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጁን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን ኣቦታት ብጸሎት ክትዓጽውልና
بخبري يعدم دقيمة سلقالات እግዚአብሔር ዝተመስገነ ይሁን ቃል ሕይወት አቦና ቃል ሕይወት ይስማዓልና እግዚአብሔር ኣብ ልብና ይሕድሮ ነመስግነካ ኣለና እግዚአብሔር አምላክ ኩሉ ትኽእል ኩሉ ሰላምን ኩሉ ትዕግስትን ዘለካ አምላክና እግዚአብሔር ንምድርና ሰላምን ርጋትን ክትንልምነካ ኣለና ዝሓደረ ጸሎት እግዚአብሔር ሰማያት አሪጉ ምህረት ዘምጽእ ኾነልና ዝተማሃርናዮ 30 60 ሚሰናይ ፍራፍሬ ናይ እግዚአብሔር ቅዱስ ፈቃድ ይኹነልና እግዚአብሔር አምላክና እግዚአብሔር ንነፍሲ አዴና ጽጌ ማርያም ሃገር ምትዋርሰልና ዝሓዘ ምጻና አልና ኣብ ኩሉ እስር ቤት ኣብ ጎዳጉድን ዘለው እግዚአብሔር አምላክ ንስኻ ክትወጽኦም ጸሎቶም ልመኖም ክትሰምዕ ንልምነካ ኣለና አምላክና እግዚአብሔር ዝሓለፈ ግዜ ሰዓት ከም ዝበረካልና ዝመጽእ ግዜ ከዓኒ ናትካ ግዜ ኾነና ንልምነካ ንመልደካ ኣብ ሰማይ ትነብር ኣቦና ንበል ስምካ ይቀደስ መንግስትካ